بسم الله والحمد لله والصلاة والسلام على رسول الله صلى الله عليه وسلم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم. وبعد. إن شاء الله ክንርኢ ኢና ሎም መዓልቲ مشروعية زيارة القبور። ቅቡር ከመይ፣ እቲ ቀብሪ ማለት እዩ፣ እቲ መሽሩዕ ዝኾነ፣ ፍቑድ ዝኾነ፣ ነቢ ዓለይሂ ሰላቱ ወሰላም ዝገብርዎ ዝነበሩ፣ እንታይ ኢኸ ፍቑድ፣ እንታይ ኢኸ ክልኩል፣ እንሻኣላህ ክንርኢ ኢና። ነቢ ዓለይሂ ሰላቱ ወሰላም من نهجه ሱና እዩ። ሱና፣ ዝያራ ቅቡር ይገብሩ ነይሮም፣ በቂዕ ይኸዱ ነይሮም። السلام عليكم دار القوم المؤمنون، أنتم سابقون ونحن إن شاء الله بكم، نسأل الله لنا لكم العافية ዝብልዎም ነበሩ ነቢ ዓለይሂ ሰላቱ ወሰላም። ዝያራ ይገብሩ ነይሮም። ዱዓ ይገብሩሎም ነይሮም ነቶም ዝሞቱ ማለት እዩ። ንሕና ኸዓ ክንከይድ እንከለና ሰለስተ ነገራት ካብ ቀብሪ ዝያራ ምግባር ንጥቀም። ሓደ፣ ነቲ ሞይትና ዘሎ ሰብ ዱዓ ንገብረሉ። ካልኣይ፣ ኣኼራ ንዝክር። لقول النبي عليه الصلاة والسلام: كنت نهيتكم عن زيارة القبور ألا فزوروها فإنها تذكركم الآخرة. እቲ ናይ መጫእቲ ኣኼራ ተዘክረኩም ኢሎም ነቢ ዓለይሂ ሰላቱ ወሰላም። እቲ ናይ መጀመርያ እስልምና ክጅመር እንከሎ፣ እቲ ሰሓባ ዝነበሮም፣ ኣብ تعليق مع القبور ኣብ ጃህልያ ከቢድ ስለ ዝነበረ፣ سد ذرائع ክገብሩ ነቢ ዓለይሂ ሰላቱ ወሰላም ምእንትን ሰሓባ ጽቡቅ ገይሮም ትምህርቲ ክምህርዎም መጀመርያ ግዜ ቀብሪ ዝያራ ኣይፍቀድን እዩ ነይሩ። ዳሕራይ ሰሓባ ተረሳኺ ኢማን ኣብ ቀልቦም ምስ ተረረ፣ ምስ ጠንከረ፣ ነቢ ዓለይሂ ሰላቱ ወሰላም እንታይ ኢሎሞም? ከልኪለኩም ነይረ ንዝያራ፣ ሕጂ ግን ኪዱ። ሕጂ you guys ready። ሬዲ ኢኹም፣ ሕጂ ትፈልጡ ኢኹም ቀብሪ መን እዩ፣ እቲኦም ሞይቶም ዘለዉ ክጠቕሙን ክጎድኡን ዘይክእሉ ምዃኖም፣ ካብኦም ክንሓትት ወይ ከዓ ጠለብ ዱዓ ክንገብር ዘይፍቀደና ምዃኑ ሰሓባ ምስ ፈለጡ፣ ሕጂ ኺዱ፣ እንታይ፣ እዚ ቀብሪ እዚ እኮ ክዘክረኩም እዩ ንኣኼራ ኢሎም ነቢ ዓለይሂ ሰላቱ ወሰላም። ሕጂ ክንከይድ እንከለና ኣኼራ ንዝክር፣ ሊኣኑ ናይ መጀመርያ ሰብሲ ኣኼራ ናቱ ዝጅምረሉ እንታይ እዩ? ምስ ሞተ እዩ። ምስ ሞትካ ኩሉ ይጅመር ማለት እዩ። እቲ حياة البرزخ ናይ ወዲ ሰብ ምስ ሞተ፣ እቲ ኣኼራ ናቱ እንታይ ይኸውን? ይጅምር ማለት እዩ። ኣኼራ የዘክረኩም እዩ፣ ኪዱ ዘይረዎ ኢሎም ነቢ ዓለይሂ ሰላቱ ወሰላም። ካልኣይ ከዓ መውዒዛ እዩ። ትማሊ ምሳኻ ዝነበረ ሓውኻ፣ ሓፍትኻ ኣብ ቅድማኻ ኣብ ቀብሪ ክትሪኦም ከለኻ፣ ጽባሕ እውን ንዓይ ኢልካ እዚ ዱንያ እዚ ፋኒ ምዃኑ፣ መወዳእታ ዘለዎ፣ እስኻ ተራኻ ጽበየካ ከም ዘሎ እዚ እዩ። ስለዚ እዚኤን እቲኤን ቀንዲ ዝያራ ክንገብር እንከለና ንቐብሪ ንጥቀመለን ነገር ፍቑድ ዝኾነ እዚኤን ሰለስተ እዚኤን እየን። ሓደ፣ ነቲ ዝሞተና ሰብ ዱዓ ንገብረሉ። ነቢ ዓለይሂ ሰላቱ ወሰላም ከም ዝረኣናዮ ሓዲስ ንበቂዕ ከይዶም ነቢ ዓለይሂ ሰላቱ ወሰላም ዱዓ ይገብሩሎም ነይሮም፣ ዝያራ ይገብሩሎም ነይሮም። ካልኣይ ከዓኒ ኣኼራ ንዝክር። يقول النبي صلى الله عليه وسلم: كنت نهيتكم عن زيارة القبور ألا فزوروها فإنها تذكركم الآخرة. ሳልሳይ ከዓ መውዒዛ እዩ። እስኻ ትማሊ ምሳኻ ዝነበረ ኣብ ቀብሪ ኣትዩ ክትሪኦም ከለኻ እንታይ እዩ? እስኻም ጽባሕ ንጎ ናትካ ተራ ምዃኑ ክትፈልጥ፣ እቲ ናትካ ሬዲ ክትኸውን ማለት እዩ። ካብቲ ዘይፍቀድ ነገር ኣብ ቀብሪ ከይድካ ነቲኦም ሞይቶም ዘለዉ ካብኦም ሸፍዓ ክትጠልብ፣ ካብኦም ሓጃ ክትጠልብ፣ ካብኦም ከምዚ ግበሩለይ፣ ሓጃይ ግበሩለይ፣ ተወከሉኒ፣ ተሓደሩኒ ኢልካ በቲኦም ዝሞይቶም ዘለዉ፣ هذا كله إيش؟ هذا لا يجوز ونعوذ بالله. هذا شرك، شرك الأكبر እዩ። እንተ ደኣ ነጊሮምኻ ሰባት እዚ ፍቀድን እዩ፣ እቲ ዝህብን ዝኸልእን እቲ ዱዓ ዝሰምዕን ኣላህ ስብሓነሁ ወተዓላ እዩ እንተ ደኣ ተባሂልካ፣ ክትገድፍ እዩ ዘለካ። ስለዚ ከይድካ እሳቶም ሞይቶም እዮም፣ ኻላስ ኣብ ካልእ ዓለም እዮም ዘለዉ። ኣላህ ስብሓነሁ ወተዓላ ይፈልጥ መን እዩ ጥዑይ ዝነበረ፣ መን እዩ ሕማቕ ዝነበረ፣ ወሊ ዝነበረ፣ ኣላህ ስብሓነሁ ወተዓላ እዩ ዝፈልጥ። እስኻ ካባኻ እንተ ደኣ ክትሕግዞም ኮንካ ዱዓኻ ትገብረሎም እምበር፣ እስኻ ከይድካ ካብኦም ከምዚ ግበሩኒ፣ ተሓደሩኒ፣ ተወከሉኒ፣ እዚ እውን ኣዑዙ ቢላህ። ኣላህ ስብሓነሁ ወተዓላ እንታይ ይብል? بل إن تدعوهم لا يسمعوا دعاءكم. ሱብሓነላህ። ከይድካ ከምዚ ደልየ ኣለኹ፣ ከምዚ ግበሩለይ፣ ከምዚ ብሉለይ፣ ወላ ተገበልካዮም 10 ግዜ እንተበልካዮም لا يسمعوا دعاءكم ولو سمعوا፣ maybe እስከ ንበል እስከ እንተዝሰምዑኹም ነይሮም ከ እስከ ተቕዲር እስከ ንግበር። እንታይ እዩ? ما استجابوا لكم ويوم القيامة يكفرون بشرككم ولا ينبئك مثل خبير። ኣላህ ስብሓነሁ ወተዓላ እዚኣቶም ጣዖት ይኹን ቀብሪ ዘሎ ወሊ ይኹን ኢልካ ትኣምኖ መላኢካ ይኹን ማንም ካብ ረቢ ስብሓነሁ ወተዓላ ዝወፀ ኣይክሰምዑኹምን እዮም። እቲ ጣዖት እንታይ ክሰምዓካ? እቲ ሞይቱ ዘሎ እንታይ ክሰምዓካ? ኣብ ካልእ ዓለም እዩ ዘሎ። Maybe ሓራይ እስከ ይስምዓካ እንተተባሃለ ኸኒ ኣይክምልሰልካን እዩ፣ ኣይክሕግዘካን እዩ፣ ኣይክረድኣካን እዩ። እቲ ደሊኻዮ ዘለኻ ወንስኻ ከዓኒ ኣብ ሽርክ ክትኣቱ ኢኻ። የውመል ቅያማ ከዓኒ ብኣኻ በቲ ንስኻ ዱዓ ዝገበርካሎም እንታይ يكفرون بشرككم። መን ኢሉካ? መን ኢልካ ዱዓ ግበረለይ እንተ ኢልካ እንታይ ኢኻ ክትምልሰሉ? መን ኢልካ ሕተተኒ? ኣነ ናተይ ሽግር ኣኽለኒ። ኩሉ ነብሱ እንታይ እዩ? የውመል ቅያማ እንታይ ነናታ ትብለሉ፣ ትሃድመሉ ነብሳ። حتى الأنبياء ኣብቲ ሸፋዓ ኣልኩብራ أنا لها أنا لها ዝበልዋ ነቢ ስ ሰለም እንታይ እዮም? ኩሎም ኣንብያ ነፍሲ ነፍሲ እዮም ዝብሉ። ስለዚ يوم القيامة يكفرون بشرككم። ስለዚ ሓደ ካብቲ ዘይፍቀድ ነገር ከድካ ኣብኡ ነቲኦም ሞይቶም ዘለዉ ግበሩለይ፣ ከምዚ ግበሩለይ፣ ከምዚ ደልየ ኣለኹ፣ ውላድ ደልየ ኣለኹ፣ ገንዘብ ደልየ ኣለኹ إلى آخره፣ هذا شرك ونعوذ بالله። ከድካ ኣብቲ ቀብሪ ዝያዳ ዒባዳ ኣለዎ፣ ኣጅር ኣለዎ ኢልካ ክትኣምን፣ هذا كله إيش لا يجوز። በል ምግደፎ እሞ እቲ ቀብሪ ዓብዱልቃድር ጀላኒ ይኹን ወላ ሸኽ እከለ ወይ ፍላን እከለ፣ ሓታ ኢማም ማሊክ ሲ ይጸልኡ ነይሮም ሓደ ሰብ ናብ ቀብሪ ነቢ ዓለይሂ ሰላቱ ሰላም ክገይሽ ኢሉ ክመጽእ። እዚኦም እቶም ሰለፍና ሳልሕ ኣብ ሓቂ ኩሉ ግዜ ተመርኪሶም ዝኸዱ። እንታይ ደኣ? ኦኬ፣ ሓጅ ጌርካ ዝያራ ክትገብር ንናበይ? መስጅድ ነቢ ዓለይሂ ሰላቱ ወሰላም። እንታይ እታ ሓዲስ? لا تشدوا الرحال إلا في مسجد ثلاث، مسجدي هذا، مسجد النبي صلى الله عليه وسلم، ومسجد الحرم، ومسجد الأقصى። እዚአን እየን ዝኸየደን ዝግየሸን ማለት እዩ። ንምንታይ? ዓቢ ደረጃ ኣለወን። ደረጃ ናተን ኣላህ ስብሓነሁ ወተዓላ ዘኽበረን፣ እቲ ቂብላ ናብአ ዝገበሮ ሓረም መኪ ወመዲና ከዓ መስጅድ ነቢ ስ ሰለም ወቤት ልመቅድስ ኢልካ ክትኸይድ ክትገይሽ፣ እቲ ደረጃ ናተን ኢልካ ክትኸይድ እዚአን ሰለስተ ጥራሕ እዩ። ኣማ ሸኽ እከለ ኢልካ ኣቑሑትካ ሒዝካ ናብ እከለ መስጅድ ወይ ከዓ ናብ እከለ ቀብሪ ወይ ናብ እከለ ኢልካ ክትኸይድ፣ هذا إيش هذا لا يجوز ونعوذ بالله። እዚ ኣይፍቀድን እዩ። ሓታ ቀብሪ ነቢ ዓለይሂ ሰላቱ ወሰላም ካብ دونه أولى። ነቢ ዓለይሂ ሰላቱ ወሰላም ቀብሮም እንተ ደኣ ዘይፍቀድ ኮይኑ፣ ኢማም ማሊክ كان يكره أن يقول الشخص يعني أسافر لإيش؟ لقبر النبي عليه الصلاة والسلام، بل لابد أن يقول إيش؟ مسافر إلى مسجد النبي صلى الله عليه وسلم። ንመስጅድ ነቢ፣ ንመዲና ይኸይድ ኣለኹ፣ ይገይሽ ኣለኹ ክትብል እምበር፣ ንቀብሪ ነቢ ዓለይሂ ሰላቱ ወሰላም ኢልካ ንያኻ ክትገይሽን ክተብልን እዚ ኣይፍቀድን እዩ፣ ኣይፍተውን እዩ ከዓ። ስለዚ ኣብኡ ክትገይሽ፣ ኣብኡ ክትሓርድ፣ هذا كله من منكرات። እንታይ ኢኻ ክትሓርድ? ነቲ ሞይትዎ ዘሎ ክብረት፣ ነቲ ዓመታዊ ሰባት ተኣኪቦም ዝገብርዎ፣ እዚ ኩሉ እዚ ካብ ጌጋ ዝወፀ ኣብ ቀብሪ ዝረአይ፣ ኬድካ ጠዋፍ ክትገብር፣ ኬድካ ነቲ ቀብሪ እንታይ ክትገብር፣ ክትደርዞ፣ ኣብ ገጽካ ክትደርዞ፣ ክትስዕሞ፣ እዚ ኩሉ እዚ እንታይ እዩ? ونعوذ بالله ካብ እስልምና ዝወፀ። እቲ ቀብሪ ክትኸይድ ሰለስተ ነገር ንዘክረን። ቀዳመይቲ ዱዓ ክትገብረሎም ነቲኦም ሞይቶም ዘለዉ፣ ካልኣይ ንስኻ ክትጥቀም ኣኼራ ክትዝክር፣ ሳልሳይ መውዒዛ ትማሊ ምሳኻ ዝነበሩ ክትዝክር። ካብዚ ወፃኢ ኩሉ ኣብ ቢድዓን ኣብ ሽርክን ዝኣቱ ስለ ዝኾነ ካብዚ ነገር እዚ ክንጥንቀቕ ይግብኣና። السلام عليكم ورحمة الله وبركاته።